ሰላማት፣ ኣብ ናይ ሎሚ መደብና ካብ ንሪኦም ደቂሱ ከሎ ክርቢት ገይራ ክተቃጽሎ ሓሲባ ነይራ ላምባ። ኧረ ግደፍ። ዳዊት የዋህ እዩ። ካብ ባህርያቱ መስተ እዩ ነይርዎ፣ ይሰቲ። ኣብዛ ዓመት እዚኣ መቸም ኢትዮጵያ ማዕረ ክንደይ ብብዝሒ ቲክቶከራት ወይ እውን ካልኦት ኢንፍሉዌንሰራት ናብታ ሃገር እናምፀት ንቱሪዝም ናይታ ሃገር ቡስት ንምግባር። ስለዚ ኣወል ስዒድ ንዓይ ስብለኩም ኣለኹ፣ ኣብ ትሕቲ የሱስ ክርስቶስ ናይ ምድሪ ኣምላኽኩም እዩ፣ ወላ ንዓይ ኢለኩም ትሰምዑ ዲኹም? ማራ ከምዚ ኪንግ እየ ዝሪኦ፣ በቃ ንጉስ እዩ ንዓይ በቃ። ከምኡ እውን እዚኦም ጥራይ ኣይኮኑን። እንዳቦኺ ሰማዓረ ጠስሚ ከይመስሎም ዘለኹ ገዝሚ። ተሓረስኩ ንስኺ ጎልጉሊ ድሕሪ ጎልጓሉ ሓምሊ ሓማምሊ። እዚኦምን እዚኦምን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል እዩ። ሰላማት፣ ሰላም፣ ሰላም፣ ናዚ ዩቲዩብ ቻናል እዚ ፍቕሪ ዝኾንኩም ተኸታተልቲ፣ ሎማዓንቲ እውን ብጣዕሚ ደስ ደስ ዝብሉ ቪድዮታት ሒዘ ተመሊሰ መፂእ ኣለኹ። ብጣዕሚ መምሀርትን መዘናግዕትን ከምኡ እውን ቁም ነገር ሓዘል ዝኾኑ ቪድዮታት ሒዘልኩም መፂአ እኒአኹ። እታ ቪድዮ ላይክ ገይርኩም ጀምርዋ። ላይክ እስካዕ ትገብሩ ክፅበየኩም እየ። ላይክ ግበሩ፣ ላይክ። ፅቡቕ። ሶ፣ ላብ ቪድዮና ቅድሚ ምኻድና ሳብስክራይብ ምግባር ኣይትረስዑ። ኤኒ ኮመንት ሃሊኩም ኮመንት ምግባር ኣይንረስዕ። ንደገ ጥራይ ንጥምት፣ ገዛ ርእስና እውን ክንጥምት ክንክእል ኣለና። ምኽንያቱ ሰባት ሲ፣ እቲ ዝቐረበ ንየዒንትና ቅርኒ ዓይንና ክንሱስ ኣብ ርሑቕ ዘሎ ኢና ንርኢ። ግን ከምኡ ክኸውን የብሉን። ናባና ክንጥምት ኣለና። ኣነ ኸ እንታይ ሳይድ ኢፌክት ኣለኒ? ኣነ ኸ እንታይ ዓይነት ሕማቕ ባህሪ ኣለኒ? ካበይ ኣምፂእኻዮ ብዘየገድስ፣ ትራማታይዝ ዲኻ ኮንካ፣ ካብ ከባቢኻ ድያ፣ ተዓብያኻ ድዩ ገለ ሲ፣ ኩላህና ዝኾነ ነገር ኣለና። Nobody is perfect። ሕጂ ክትለልዮ ምኽኣል ነቲ ናትካ ድኹም ጎኒ፣ ሕማቕ ባህርታትካ ሲ፣ ነቲ ንሰብ ንኸይትብድልን ንኸይትብደልን ሲ፣ ብፍርቂ ሚእታዊት ንኽትቅንሶ ይሕግዘካ። ሕጂ እታ መብዛሕትኡ ግዜ ድኻምና ኮይና ዝስምዓኒ ገዛ ርእስና ካብ ዘይምልላይ ዝመጽእ እዩ። ሕጂ ነብስና እንተለሊና እቲ ዝበለጸ። ምኽንያቱ nobody is perfect፣ ድኹም ጎኒ ዘይብሉ ሰብ የለን። ነታ ድኹም ጎንኻ ምልላይ፣ ንቓጽ ዲኻ፣ ሕማቕ ዲኻ፣ ሓራቕ ዲኻ፣ ገለ ዲኻ ብዘየገድስ ክትለልያ እንተኽኢልካ ሲ ንዓኣስ ብምቁጽጻር ምስ ሰብ ብጽቡቕ ክትሳንን ክትነብርን ትኽእሎ ኣሎ እዩ። እዚኣ በቃ እታ ምጽውዋር እያ ክተንብረና ትኽእል እምበር። ሓወይ ጻዕዳ፣ ሓወይ ብሩኽ፣ ሓወይ ለዋህ፣ ሓወይ ቦቕባቕ፣ ሓወይ ፍቱሕ። ኪዳታ ለማኒ፣ ካብ ንዓኻ ምጥቃም ነዚ ቆልዓ 100 ናቕፋ ምጥቃም ሓይሽ። ሰብኣይ ተኾንካ ደኣ እሞ ደይ ትውስኾ። ይውስኾን ፈረቓን። ሰብኣይ ተኾንካ ደኣ ደይ ትስልሶ። ኣታ ዝሓበጠ ተኮስ። ይስልሶን ፈረቓን። ዝወደይ፣ ንስኻ ተምሃር፣ ተምሃር ክሓይሽ። ኔ በሎ እዚ ምልማን፣ ነዚ ምልማን ነዚኦም ኣይጠቕምን። ሓራይ? ለማኒ። ኣስከ። ምለሰሉ ዳ፣ ምለሰሉ እስከ። ማርያም ለማኒ፣ ተባርኩ። ምለሰሉ። ምለሰሉ ነገር ከይተምጽእ። ማርያም ተባርኩ። ስማዕ ንዓ፣ ናይ ምንታይ ኢልካ? ናይ ርግጫ እዩ፣ ናይ ርግጫ። ናይ ምንታይ ርግጫ? ኣታ ንዓ፣ ዳሕተካ ዘለኹ ምለስ። ዋ፣ ናይ ምንታይ ኢልካ ይብለካ ኣሎ? 70% ናይ ርግጫ፣ እዚ ከባቢ ናቱ እንድዩ። 70% ንዑ ኢና ንቦ ናይ እዚ ከባቢ ናቱ? ዋ። ናይ ምንታይ 70%? ማርያም ተባርኩ። ስማዕ፣ መን ደሃበካ? ማርያም ተባርኩ። ካበይ ኣምጺኻ ደኣ እስኻ ለማኒ? ኣንታ ሓወይ። ትመልሰሉ ዲኻ ትመልሰሉ ዲኻ? ሓውኻ ኣይኮንኩን፣ ሓውኻና ዲ ንዓል። እዋ፣ ካባኻ ደይተቐበልክዎ ብኡ ገይሩ እኮ እዩ መጺእኒ። ግደፎ እንዶ፣ ሕጂ ትመልሰሉ ዲኻ ትመልሰሉ ዲኻ? ኣባይ ከም ደኣ ተወሲ ረሲድ ዶ ክጽሕፈልካ? ኪድ፣ ኣነ ብርሃጸ እየ ዝነብር፣ ከማኻ ለሚነ ዝነብር ከይመስለካ። ሃሎ። በቃ፣ በቃ፣ ይመጽእ ኣለኹ፣ ይመጽእ ኣለኹ፣ በቃ፣ ይመጽእ ኣለኹ። ቻው፣ ቻው፣ ቻው። ዋ። ኤርትራ? ሃሎ። ኤርትራ? ሃሎ። እንታይ ዓይነይ ድዩ? ሃሎ። ዋ፣ እንታይ ይርኢ ኣለኹ? ሃሎ። በስመ ኣብ ወወልድ መንፈስ ቅዱስ። ኤርትራ ድየ ዝርኢ ዘለኹ? ኣታ ዓይነይ ድዩ? ሓወይ። ክትኮበልካ ተደሊኻ እሞ ተሰጣሕ እንዶ ተኺቦምልና እንታይ ትብል? ኪድ ኣልግስ፣ ኣነ ብርሃጸ እየ ዝነብር። ከማኻ ለሚነ እንታይ ዝርኢ ዘለኹ ዳ? ሃሎ፣ እዚኣ ሒዝካ ኤርትራ? 300። ሃሎ፣ ኦልትራ፣ ኦልትራ ኣይትበል፣ ኦልትራ ክትብል ኦረታ ከይትኣቱ መኪና ሃሪመናኻ ኪድ። ኤርትራ? ሃሎ። ኣብ ሃገረ ጀርመን እዞም ትሪእዎም ዘለኹም ኣቦና ናይ በርዝደይ ፕሮግራም ኣለዎም። ንኺድ ንመን እዩ በርዝደይ? ኣነ ኸዓ ጊታር ሒዘ መፂአ ኣለኹ ክደርፍ እየ። Happy birthday to you. Happy birthday to you. Happy birthday, liebe Roswitha. Happy birthday to you. Du bist heute 4 Jahre alt. Und du wirst ሃፒ በርዝደይ ሄን፣ ሃፒ በርዝደይ ቱ ዩ፣ ሃፒ በርዝደይ ደርሆ፣ ሃፒ በርዝደይ ቱ ዩ። ሰይ ደርሆየ ደርሆየ ዲድል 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 ሄንየ ሄንየ ዲድል ዲ ሄንሽን ሄንሽን ዲድል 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 እንኳዕ ተወለድኪ ዲድል ዲ ርሑስ በዓል ልደት ዲድል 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 ሰናይ ይግበረልኪ ዲድል ዲ ደርሆየ ደርሆየ ዲድል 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 ደርሆየ ደርሆየ ዲድል ዲ ደርሆየ ደርሆየ ዲድል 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 ደርሆየ ደርሆየ እንኳዕ ተወለድኪ ዲድል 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 እንኳዕ ተወለድኪ ዲድል ዲ ርሑስ በዓል ልደት ዲድል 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 ሰናይ ይግበረልኪ ዲድል ዲ ደርሆየ ደርሆየ ዲድል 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 ደርሆየ ደርሆየ ዲድል ዲ ርሑስ በዓል ልደት ዲድል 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 ሰናይ ይግበረልኪ ዲድል ዲ። ሃፒ በርዝደይ ሄንሽን፣ ሃፒ በርዝደይ ቺክን፣ ሃፒ በርዝደይ ሄን፣ ሃፒ በርዝደይ ቱ ዩ፣ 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 ሃፒ በርዝደይ ቱ ዩ። መልካም ልደት ቱ ዩ። ኣየሳንና ጋዜጠኛ ነሽ ነይ ካብ ሃገረ ጀርመን። የቐንየለይ። ዓት እንዲዮም ጽሕፉለይ ንዓይ ከእትወካ ከለኹ ከምዚ ዝበለ በሎ፣ ከምዚ ዝበሎ ሕተቶ፣ ከምዚ ዝበሎ ሕተቶ ብሉን እዮም። ንምንታይ ሓተካ ኣነ? I don't care። ኣብዛ ገዛ እዚኣ እንታይ ትብል እየ ዝሓተካ ኣነ? ሕሉፍካ ኣምፅአ ሓተካ ኣነ። ናትካ ጉዳይ እዩ። ፅባሕ ንጎ ሓተካ ዝደሊ ሰብ ተሎ ብኡ ሕተተካ ወይ ኣነ ክሓተካ ትኾይኑ። ኣብዛ ሰዓት እዚኣ እንታይ ትብል ኣለኻ? ኣብዛ ሰዓት እዚኣ እንታይ ርእይቶኻ ትፓክ? እንታይ ንግበር እዩ ትሕቶ? ኣብ ኤርትራ ለውጢ ነምፅእ። እወ፣ ናብ ትግራይ ኣይንኺድ፣ ናብ ትግራይ ኣይንተኣለ፣ ናብ ሱዳን ኣይንኺድ፣ ናብ ምስልምና ኣይንተዓቆብ፣ ናብ ኣውራጃ ኣይንተዓቆብ። ሓቢርና ነዚ ስርዓት ንእለዮ። ሕራይ ተወዲኣ። ሰብ ከዓ ኣይንነፅል፣ ብሓሳቡ ሰብ ኣይንነፅሉ። ወዲ ዓይኖም ንዓይ ተቃዋሚ እየ ኣነ፣ ንስርዓት ህግደፍ እቃወመ እየ ተይልኒ ተወዲኣ። ደጋፊ ይገብሮን ኣነ። ዋይ ደጋፊ ገብሮ ኣነ? ናይ ምንታይ ደጋፊ ገብሮ? ተቃዋማይ ንዓይ ኣይብሎን እየ፣ ደጋፊ ይብሎ ገለ ይብሎ። ንምንታይ የሳጉጎ? ከምኡ ክኸውን ተደልዩ ባንዴራ ክገብር ተደልዩ ጠጠምጢምዋ ሕደር። እንታይ ፀገም ኣለኒ ንዓይ? ህዝባዊ ግንባር ውድበይ ሳሕል ሃገረይ ተይሉ ዋላ ንምንታይ ኣብ ሳሕል ገዛ ገዚኡ ዘይነብር ኣብቲ ጎቦታት ጋህፃት እንታይ ፀገም ኣሎ? ዋላ ኣብቲ ድፋዕ ክቕመጥ የበል። ኤርትራ ከም ኤርትራ ኣሚኑ ግን ክብለካስ ከምታ ሃገር ናይ ኤርትራ ጉዳይ ንፍትሓ ተይልኒ ክንቃለስ ንኽእል ኢና። ጥራሕ ንፁር መትከል ክህልዎ ኣለዎ ኣብ ኤርትራ እምበር ኣነ ኮን ወዲ ዓይኖም ኮ ዝኩሉ ዝብሎ ዝነበረ ሕጂ ዝሰማማዓሉ ማለት ኣይኮነን። ወዲ ዓይኖም መዓት ካብዚ ክዛረቦ ዝፀንሐ እንታይ ክገብር እዩ ናብ ትግራይ ወሲድኒ እውን ኣነ ክዛረብ ፀኒሐ። ንዓኻ ምሽ ሓቲተካ ኣሎ ንዑን ክሓቶ ሓሲበ እንታይ ክገብር እዩ 7 ዓመት ከምዚ ገይሮምና 2 ዓመት ከምዚ ገይሮምና ክብል ፀኒሑ ኣይሰማማዓሉን እየ። 20 ዓመት ኢሳያስ ከምኡ ገይርና እንዲ መን ዲና ኣብዚ ኩሉ ውዲቕና? ከምዚ ኣቦኻ ካብ ገዛ ሰጎካ እሞ ትፓክ ንሓፍትኻ ሰጓ ሓፍትኻ ኣብ ደገ ወሲዶም ይዕምፅዋ መን እዩ ተሓታቲ? ኣቦኻ እዩ ተሓታቲ። ስለዚ ንሕና ከዓ ንክንዕመፅ ዝፈረደና ኣብ ኤርትራ ዘሎ ኣተሓሳስባ እዩ፣ ኣብ ኤርትራ ዘሎ ሽግር እዩ፣ ኣብ ኤርትራ ዘሎ ፀገም እዩ። መንእሰይካ እንድሕር በቲንካዮ እንድሕር ንስደት ሰጒግካዮ መንግስቲ ኮንካ ወዲእካ ኣለኻ። ደን ዝረኸበ ትፃወተሉ ተመሊስካ በቲ ዝተፃወትሉ እውን ክትከሶ ኮርትዓዊ ይኮን። እንታይ ኢልካ ትኸሶ? ምክንያቱ በቃ ተፃዊቶምሉ ኣቦ ይረኸበን ኣያ ይረኸበን ኣላይ ይረኸበን እንታይ ዳ። ስለዚ ሲ እቲ ፖለቲካ ንሱ እዩ ኖርማል። ሶ ኩሉ እንድሕር ናብ ትግራይ ኣፀጊዕናዮ ኩሉ ምስ ትግራይ ተታሒዙ ከም ዝገብሩና ከም ዝብሉና እወ እንተደኺምካ ተነቂዕካ እብሉኻ እንታይ ዳ ብሉኻ ረብሖም እንዲ ተወዲያ። ስለዚ እንታይ ክብል ኣነ እንታይ ድብል ኩሉ ግዜ ዋላ በዚ ሕጂ ንወዲ ዓይኖም ኣነ መጉቶ ተይልካኒ ካብ ገዛና ንበገስ እንታይ ክትገብር ኢኻ ናብ ትግራይ ትኸይድ ወዲ ዓይኖም ገዛና ንመለስ። ኣብ ኤርትራ ድያ እታ መበገሲ? እወ ንዓ እሞ መጀመርታ ንዛረበላ ንዓ ኣድሚት ንግበራ። ንሕና ኣብቲ ጌም ኣቲና ዝተባላሸናዮ ወዲ ዓይኖም ድሕር ገሊፁ ኣነ ሰማማዕ እወ ኣብቲ ጌም ኣቲና ነቲ ዝወረደና ሕማቕ ነገር ነቲ ጉድኣት ገለመለ ሓሪቕና ብዙሕ ነገር ጌርና ኢና። ገሌና ትግራይ ከድና፣ ገሌና ሸፋቱ ኢልና፣ ገሌና ኣውራጃ፣ ገሌና ገለ ጌጋታትና ኣሪምና ንቕድሚት ንኺድ እያ። ሶ እዚኣ እያ እታ ናተይ መወዳእታ መትከል ማለት እዩ። ኣነ ክሕጉሶ ዝፅበ ህግደፍ፣ ኣነ ክሕጉሶ ዝፅበ ተቃዋማይ እንተሎ ግን ወይ ክሳብ መቃብር ወይ ክሳብ ሓርነት ናይ ኤርትራ ሲ ኣነ ምስ ክልቲኦም ኣይከውንን። በይነይ ኣነ ኸ ህልኽ እዩ ዝሕዘኒ ከምኡ ተይልኒ ሰብ ደሞር ዋላ ህግደፍ ሕጂ ንዓይ መዓት እዮም ዘዋርድ ንቐሊል ከይመስለካ። ኣነ ህግደፍ እውን ጠስሚ ዝለኺኒ ከይመስለካ። እንድሕር ንዖም ደስ ዘይትብሎም ተዛሪበ ፋስት እዮም ዝግልበጡኒ። ንዕኦም እንድሕር ሳ ኢሳያስ ገለ ቀዳይ ነገር ንዓይ ህግደፍ ዝፀሉኒ ብሓንቲ ነገር እዩ። ትፈልጥ ዲኻ ንምንታይ ምዃና? ምኽንያቱ ኢሳያስ ስለ ዝብል ኣነ ብኣ ጥራሕ እዮም ህግደፍ ንዓይ ዝፀሉኒ። ህግደፍ እንተኢለ ኣይኮኑን ዝበኣሱኒ ህግደፍ ኢሳያስ ስለ ዝብል እዮም ንዓይ ዝበኣሱኒ። እንታይ ዲኻ ክትገብር ንኢሳያስ ትፅውዖ? ኦኬ ህግደፍ ተኢለኸ ፀገም የብላን። ሽዑ ማሹ ሰምዑኒ እዮም። ለዚ ሲ ከምዚ እየ ክብለኩም ደልየ ማለት እዩ ኣደ። እዛ ጓል እዚኣ ኣድሓነት ትበሃል ወይ ኣዱ ብሊና። ሓደ ሓደ ዘይስነ ምግባራዊ ወይ ኣብ ሕብረተሰብና ልሙድ ዘይኮነ ኣጠቓቕማ ቃላታ ገዲፍካ ከም ኣዱ ብሊና ስሩዕ ትግርኛ ትኽእል ጓል ኣይገጠመትንን። ንቐልዓለም ኣይኮንኩን። እዛ ብልቦና ዝመልአት ዘረባ እሞ ክጋብዘኩም ክምለሰኩም እየ። ዘይብሉ ሰብ ንዓይ ብፖለቲካ ክዛረበኒ መሰል የብሉን። ከማይ ተዛራባይ እዩ። ኣነ ናይ ፖለቲካ ዲፕሎማ የብለይን፣ ግን ጽቡቕ ገይረ ይዛረብ እየ። ኣነ ፖለቲካ ርዳእኒ። ሕጂ ኣነ ከም ኣዱ እቲ ትሽዓተ ብሄር ጽፍሩ ክትንከፍ ኣይደልን። ንምንታይ? ኣነ ንባዕለይ ውሕስነተይ ኣብታ ሃገር ስለ ዘፍርሓኒ ምሳኹም ኣይቃለስን። እንታይ እዩ ጸገም ክተልካ? ኣነ ከም ኣነ ከጥፍኣኪ እየ ስለ ትብለኒ ንዓይ ማለት እዩ። ልዕልና ናተይ እዩ ስለ ትብል፣ ስልጣን ትደሊ ስለ ዘለኻ፣ ነቲ ሸሞንተ ብሄር ከጽንቶ እየ ትብል ስለ ዘለኻ፣ ነቲ ሓማሴን ከጽንቶ እየ ስለ ትብል፣ እቲ በቲ ከይዱ ኣኮሎ ግዛይ ከጽንት እየ ስለ ዝብል፣ ኣነ ድማ ህዝቢ ኤርትራ ከም ህዝቢ ኤርትራ ተኸባቢሩ በቲ ዝነበሮ ጠምዩ ይሕሾ። ካብ ጥይት ጥሜት ይሕሾ ኢለ ኣለኹ ኣነ። ጠምዩ እንዲኻ ትብል ዘለኻ፣ ካብ ጥይት፣ ካብ ንሕድሕድካ ብጎዞሞ ምቁርራጽ ጥሜት ይሕሾ። ጥሜት ኣይቀትልን እዩ። ማይ ሰቲኻ ቅጫ በሊዕካ ትሓድር ኢኻ። ስለዚ ፖለቲካዊ ቁመና ሓዙ። ኣብዚ ብሎክ ጌርካኒ ኢሉ፣ ኣታ ወዲ ከምዚ፣ ኣታ ወዲ ከምዚ ኢልካ ብማህፀን ትፃረፍ። መጀመርያ ተፃዋርነት ዝበሃል ነገር ኣሎ። ኣብ ፖለቲካ ተፃዋርነት፣ ንህዝቢ ደይፃወር መራሒ ክኸውን ኣይክእልን። ኢሳያስ መሊስልካ ይፈልጥ? ኢሳያስ ማይ ቀጠነ ኢሉ ፊሊጶስ መሊሱ ይፈልጥ? ኣብዚ መን እዮም ዓይነት መራሕትና እዮም? ኣብ ዝኾነ ነገር ኣይምልሱን እዮም። መራሒ ክትከውን እንተኾንካ ተፃዋርነት ሓሳብ ክህልወካ ኣለዎ። ናይ ህዝቢ ድሌታት ክትሰምዕ ክትክእል ኣለካ። መጀመርያ ምስ ህዝቢ ክትዛረብ ክትክእል ኣለካ። ግን ኣብ ኤርትራ ኣነ ማህፀነ ኣደይ ተፀሪፋ ኣይትፈልጥን እያ። ኣሕዋተይ ማህፀነን ተፀሪፈን ኣይፈልጣን እየን። ጀጋኑ እየን ትወልዳ። ብቦምቢ ርእሰን ዝተበጃጀላ ክቁነና ዘይክእላ፣ ርእሰን ጉድጓድ ዝመስል እኮ ኣዴታት እየን እኮ ሃገር ኣምፅኤን። ኣስላምን ክርስትያንን ማህፀነን እዩ ከዓ ንዓይ ወሊድኒ። ንዓይ ማህፀነይ ደቀይ ክትፀርፍ ትውዕል ተኾይንካ በየናይ ቁመና እዩ እቲ ህዝቢ ምሳኻ ደው ዝብል? ኤርትራዊት ጓል ኣንስተይቲ ዘይትኸብረሉ ወይ ዘይትስምዓሉ ቃልሲ ከዓኒ ተበፅቢፁ ኣብ ማይ በላ እዩ ዝኣቱ። ከምዚ ጌርና ኢና ንሕና ነፍሽሎ። ስለዚ ልዕልና ሓሳብ እምበር ልዕልና ስልጣን ዝበሃል ወላ ሓደ ዝሕዝ ልዕልና ሓሳብ ተለካ ሓሳብካ ክቡር ኮይኑ እንተረኺብዮ ክስዕበካ እዩ። ልዕልና ስልጣን እየ ዝደሊ ትብል ተለኻ ግን፣ በዓል ቃዛ፣ በዓል ሊብያ፣ በዓል እዚኦም ኩለን ትርእይወን ዘለኹም፣ በዓል ሶማል በል፣ በቲ ኸድካ፣ በቲ ኸድካ ብቐቢላን ብገለን ትንኮሳታት ዘሎ፣ ከምኡ ብኤርትራ ክመጽእ ኣነ ኣይደልን። ካብ ጥይት ጥሜት ትሕሾ ህዝቢ ኤርትራ። እዚኣ ነዘን ኣብዚ ማሕበራዊ መራኸቢ ክብርታትናን ባህልናን ስነ ምግባርን ኤርትራዊ ጭውነት ንኽህረም ጸላእቲ ኮነ ኢሎም ዝመልመልወን ናይ ማሕበራዊ መራኸቢ ብስም ኤርትራውያን ግዕዝይና ዝነዝሓ ደቂ ኣንስትዮ ገኒሓ ንንኣሽቱ ኤርትራውያን ተጠቀምቲ ማሕበራዊ መራኸቢታት ክትምህር ትኽእል በላሕ ጓል እያ። ነዞም መልሓሶም ብህልቂት መንእሰያት ዘጽርዩ ዘለዉ ጸላእቲ ህዝቢ ኤርትራ ዝኾኑ ጎረንዳይ ኣፎም ግርም ትምህርቲ ምሃበት። ስለዚ ብናተይ ዕድመ ኣዱ ብሊና ዓዳ እንተትመጽእ ካብ ኣዴታታን ኣሓታን ጭዋ ባህሊ ቻርጅ ምገበረት። እዚኣ ከም ዘላ ተሕልፉለይ። ሽዑ ቴስታ ጌርኪ ምስ ወቃዕክኒ እኮ ክገርመኪ ሰለስተ ክፍሊ እኮ እዩ ካብ ርእሰይ ተደምሲሱ። ሰብ ግን ክብረት ኣለዎ ክትፈልጥ። ኣለዎ። ብጀካይ ኣብዚ ዓለም ሕሱር ኣሎ ድዩ? ደሓር ከኣ ንስኹምሲ ነዞም ፈኮስትሲ ሸለል በሉና፣ ሸለል በሉና። ቡን ትግንፍለክላ፣ ቡን ትግንፍለክላ። ክገርመኪ ናይ ቡን ወናን። ሓደ ሓደ ግዜ ሰበይተይ ክትሓምም ከላ ኣነ እየ ቡን ድገብረላ። እዚ ጀበና ናይ ዓድና ብዙሕ መሽረፈት ኣይፈቱን እዩ። ቀስ ኢሉ ሓዊ ክወቕዖ ኣለዎ። ቡንን ሽሮን ሓዊ እንተደይወቒዕዎ ኸ እመንኒ ናብዛ ጋስትራይት። ወለከር ይሰምዖ ዶ ይብለይ? ንሰበይትኻስ ቡን ንስኻ ተፍልሓላ? ይህናይ ዳ የዕሩኽተይ ኣለዉ፣ ቡነይ ከተዕብዶም እያ ትደሊ። ብፍላይ ኣንጀሎ ዝበሃል ኣሎ ሓንፈስ ዓርከይ፣ ቡነይ እንተሰትዩ ነዛ ቶርታ ከማን ኣብ ከብዱ የእትዋ ድዩ። ክገርመኪ፣ ቡነይ ሰትዩ ኣብ ጥራሕ ከብዱ ንዓ ቋጺርዋ ይውዕል። ይገርመኪ። እዋይ ማናጀር፣ ዕላልካ ግን መትሓዚ ዝበሃል የብሉን። ፋሕፋሕ ዝበለ እዩ። እሳ እንድያ ጸገመይ። ዝገርመኪ ንሳ እያ ጸገመይ፣ ግን ትኩርቲ እያ። ይቕረ በልለይ፣ በጃኺ፣ ይቕረ በልለይ። ይቕረ በልለይ። ደሓን፣ ደሓን፣ ይቕረ ኩንካ፣ ይቕረ ኩንካ ማናጀር። ኣብኡ ከለኺ ተሓጒስኪ ክትውዕሊ ኸኣ ንበይንኺ ኣብ ርእሲ ደሞዝኪ 1500 ወሲኸልኪ ኣለኹ። ኣመና እንታይ ኢኹም ትብሉ? መሃያ ወሲኸኪ ኣለኹ። እውይ ማናጀር፣ ብጣዕሚ እየ ደመስግነኩም። ዋይ፣ በጃኹም ይቕረበለይ ንዓይ። ንዓይሲ ንዓይሲ ይቕረበለይ። ኣንቲ በጃኺ ይቕሬታ ኣየድልየንን እዩ ንዓይ። ቴስታኺ ጥራይ ኣክብለይ። ኮፍ በሊ። ማናጀር ብሩኽ ኢኹም፣ ናይ ብልቢ ብሩኽ ኢኹም። ድሕሪ እዚ ሕጂ ቴስታ ዝበሃል ቴስታ ኣይፈቱን እየ እብለኪ ኣለኹ። ብቆልዓይ ከለኹ ወላ ቴስታ ኣይፈቱን እየ ነይረ እብለኪ ኣለኹ። ማናጀር፣ ዘረባኹም ዶ ሓቂ ይተሓዋወሰኒ ኣሎ? ብቐዳማይ ክትዛረቡኒ ከለኹም ግን ኣነ ብቴስታ ገይረ ብቆልዓይ ከለኹ ቴስታ ገይረ ውዲእ እየ ደብሎም ነይረ እዞም ኩሎም ቆልዑት። ኣነ ሃርሞም ስድርኦም ኣሰምዑ፣ ስድራይ ከዓ ክሕሱ ኢልኩምኒ ነይርኩም ተዘይተጋግየ። ሓሳዊ ኮይኑ ኣነ ዳ ይትረፍ ንሰብ ንኩዕሶ ከማን ብቴስታ ሃሪመያ ድየ ይፈልጥ። ዋይ ማናጀር፣ ግን ናይ ብሓቅኹም ዲኹም ደሞዝ ወሲኽኩምኒ? ኣስወርት እንዳበልኩኺ። ብሩኽ ኢኹም ማናጀር። እሞ ቅድሚ እዛ ቡን ደኣ ገዓት ዓዲ ጥዑይ ከብለልኩም፣ ጓዕ ትፈትዉ ትኾኑ፣ ርግኦ ግብር ኣቢለ። እሞ ዶስ ደርሆ ክሓርደልኩም? እሞ እንታይ ደርሆ ከዓ እንታይ ክትገብረልኩም? በጊዕ ትሕሸኩም ምስ ዱለታ። ዋይ፣ እሞ ቢያቲ ገይረ ዶ መዓር ከምፃልኩም? ኣቲ ሃተፍተፍተፍተፍ ኣይትበሊ። ኣነ ወላ ሓንቲ ኣየድልየንን እዩ፣ ቡን ጥራይ ኣስትይኒ። ንሚሐ ኸዓ ቴስታ ጌርኪ ግብ ተቢልክለይ ዳርጋ ቶርታ ደብላዕኽኒ። ናይ ሚሐ ደኣ ናባይ ግደፍዎ፣ ቴስታ ገይረ ውልዕ ከብለልኩም እዩ። ንዓኹም ግን ቅድሚ መግቢ ገዓት ክጠውየልኩም ይሕሸኩም፣ ገዓት ጥዕና። ኣንቲ ቡን ጥራይ ኣስትይኒ። ዋ፣ እሞ ኣቲ ማናጀር፣ ኣብ ጥራሕ ከብድኹም ቡን ደኣ ጋስትራይት ኣላትኩም፣ ብርትዕቲ እያ ኸዓ ጋስትራይትኩም። ኦይ፣ ቅድሚ እዛ ቡንሲ ገለስ ገብረልኩም ኣለኒ እምበር፣ ዋ፣ ከይበላዕኹም ደኣ ቡን ትሰትዩ። ኣንቲ፣ ኣንቲ ወይ ቡን፣ ወይ፣ ሰኣን ደሞዝ ምውሳኽሲ ባዕለይ ሓሲረ ነይረ። ዋይ፣ ወይ። ቡን፣ ቡን ገንፊላ፣ ቡን ገንፊላ፣ ኣቲ ቡን! ኣንቲ ሕጂ ኸ እንታይ ክኸውን? ካብ ምንታይ ከ ውዒለ? ጠባይካ ጥዑም እዩ። ብዓቢኻ ጽቡቕ ግርማ ዘለዎ መንእሰይ ኢኻ። ልዕሊ ኩሉ ኸኣ ኣነ የፍቅረካ እየ። ግን እዚ ዝሰርሖ ዘለኻ ስራሕ ንናብራና እኹል ኣይኮነን። ባባ መጺኡ ጸኒሑ ዝዛረቦ ኣይፈልጥን እዩ በቃ። ባባ ደበሳይ እንታይ እዩ ዝኸውን ዘሎ? ኣነ ካብ ሎሚ ጽባሕ ከም ትሓይሽ ፈሊጠ እየ እኮ ዝጽዕር ዘለኹ። እንታይ ግበር እዩ ዝብለና ዘሎ? እንታይ ግበሩ እዩ ዝብለና ዘሎ? ባባ ኔሩ ንዓኺ ዝኸውን ሰብኣይ ኣይኮነን። ኣነ ካልእ ሰብኣይ ኣምፂኤልኪ ኣለኹ ተፋትሒ እዩ ዝብለኒ ዘሎ። እንታይ ክትዛረቢ ዘለኺ? ንስኺ ከ እንታይ ኢልክዮ? ምሕጋዝ እንዲኻ እሞ ኣቢኻኒ። እንታይ እሞ ክብሎ እየ ኣነ? በቃ ትም መሪፀ። ዋ፣ ትም እውን እኮ 70 ሚእታዊት ኣወንታ እዩ ዘስምዕ። ሓሳባቱ ተቐቢልክዮ ኣለኺ ማለት እዩ። ኣነ የፍቅረካ እየ፣ ክቕበሎ ኣይክእልን እየ። ግን ከኣ ኣብ መንጎ ተቐርቂረ ኣቦይ ከኣ ኣይጓለይን እዩ ክብለኒ ኣሎ ንዓይ። ዋ፣ ከመይ ከመይ ድዩ ኮይኑ ዘሎ እዚ ሓዳር? ዋ፣ ልዋም፣ ንስኺ ምሳይ ዶ ኣይኮንክን ትነብሪ? እንታይ ኮንኪ ስኺ ተሪርኪ ዘይትምልስሉ? ዋ፣ ስለምንታይ ላንጋ ላንጋ ትኾኒ ኣለኺ? ሜሮን፣ ኣነ ንባባ ማዕረ ክንደይ ይፈትዎ ትፈልጥ ኢኻ። ንዓኻ እውን ልክዕ ከምኡ። ግን በቃ ባባ ኣነ እቲ ንዓኹም ዝሕግዘኩም ነበርኩ ጠጠው ከብሎ እየ ይብል ኣሎ። እሱ እንድሕር ጠጠው ኣቢሉስ ንሕና ከ እንታይ ኢና ክንከውን? ዋይ፣ ደሓን፣ ደሓን ልዋመይ። ሕጂ ኣነ ንስለ ፍቕርናን ንስለ ሓዳርናን ክብል ነቲ ዘፍቅሮ ሞያ ገዲፈ ካልእ ስራሕ ክጅምር እብል ኣለኹ። ብዓብዩ ብዓብዩ እዛ ስእላ ዝቐነኹ ስራሕ ድሮ ተወዲኣ፣ መሸጣ ሰሊጥንስ ተሰይዳ እያ ደላ። ኣብዚ ወርሒ እዚ ቀዳማይ ክፋል ክትጅምር እያ። ንስኺ ጥራይ ኣብ ቃል ኪዳንክን ኣብ ሓዳርክን ጸኒዕኺ ሓግዝና። ብዓብዩ ብዓብዩ ምስ ተዘርግሐት ከኣ ጽቡቕ ተቐባልነት ንኽትረክብ ከኣ ጸሎት ከኣ ኣይፈለየኒ እምበር ኣጆኺ። ኣነ ዝኾነ ስራሕ ኣብዚ ዓመት እዚኣ መቸም ኢትዮጵያ ማዕረ ክንደይ ብብዝሒ ቲክቶከራት ወይ እውን ካልኦት ኢንፍሉዌንሰራት ናብታ ሃገር እናምፀት ንቱሪዝም ናይታ ሃገር ቡስት ንምግባር ኣዝዩ ብዙሕ ዝኾነ ጻዕርታት የካይዱ ኣለዉ። ኣብዚ ሰሙን እዚ መቐጸልታ ናይቲ ኣብ ዝሓለፈ ሰሙን ናይ ብምሉኦም ኣፍሪቃ ዘለዉ ቲክቶከራት ዕድመ ኣቕሪባ ንኣዲስ ኣበባ ብብዝሒ ከተርኢ ወይ እውን ፕሮሞት ክገብሩ ተራእዮም ነይሮም። ኣብ ሰሙን እዚ ድማ ተወሳኺ ዲላን ፔጅ ማለት እቲ ኣብ ቲክቶክ ዝለዓለ ናይ ኒውስ ፔጅ ወናኒ ዝኾነ ናብ ኢትዮጵያ ኣትዩ ኣብ ሰዓት እዚ ኣብ ውሽጢ ኢትዮጵያ ይርከብ ኣሎ። እዚ ግን ኣብ ሰዓት እዚ ኣዝዩ ብዙሕ ዝኾነ ሕቶታት ኣላዒሉ ይርከብ ኣሎ። ምኽንያቱ ኣብ ውሽጢ ኢትዮጵያ ልዕሊ 6 ሚልዮን ሰብ ኣብ ከቢድ ናይ መግቢ ህጹጽ ረድኤት ሓገዝ የድልዮ ኣሎ ማለት እዩ። ከባቢ 4 ሚልዮን ዝበጽሑ ሰባት ድማ ካብ መንበሪኦም ተመዛቢሎም ኣብ ዝተፈላለዩ ቦታታት ይርከቡ። ንሱ ጥራይ ዘይኮነ ድማ ፖለቲካዊ ነውጺ ኣብታ ሃገር ካብ ግዜ ናብ ግዜ ይውስኽ ኣሎ። ኣብ ትግራይ ዘሎ ሲትዌሽን እውን ካብ ግዜ ናብ ግዜ ይኸፍእ ኣሎ። ነዚ ኩሉ ነገራት ኣብ ግምት እቲኹም ንስኹም ግምታትኩም ኣብ ትህብሉ ግዜ እዚ ትገብሮ ዘላ ብቲክቶከራት ንቱሪዝም ናይታ ሃገር ቡስት ንምግባር ማዕረ ክንድዚ ብዝሒ ገንዘብ ናብዚኦም ምጥፋእ ዶ ይሓይሽ ነይሩ? እውን ናብቶም ናብ ህዝባ ገንዘብ ማዕረ ክንድዚ ኢንቨስት ምግባር እዩ ዝሓይሽ ነይሩ? ርእይቶኹም ኣብ ቦታ ኮመንት ግደፉ። ኣቲ ሓደ ደንቆሮ ትርጉም ሓዳር ዘይርድኦ ትብሊ ኣለኺ። ሕማቕ ነገር ንኽገብር ትደፋፍእኒ ኣለኺ። ሓራይ ኣነ ሓዳር ምጽዋር ምክእኣል ኢለ ክኢለ ክኸይድ ኣለኹ። ክትፈልጢ ግን ንዓይ ትሕይልኒ ኣለኺ። ዘሐየልኩኻ? እንታይ ደኣ? ይሕብረካ እየ ዘለኹ። ከማኻ ሰሪሐ ኣቱ ከም ዘለኹ ኢለ ይሕብረካ ዘለኹ። ኮፍ በሊ ዓርፊ ኣይበልኩኹም ድየ ኣነ? ኣታ ኮፍ ዕረፍቲ ኣይኮነን፣ ኮፍ ልምሰት እዩ። እንታይ ክገብረልኪ ኢኺ ደሊኺ ዘለኺ? ትገብረለይ ዶ? እወ። ድኻመይ ትፈልጦ። ሰሪሐ ከዓ ትኾንኩ ዕረፍቲ ስበኒ። ሰብኣይ ኩነኒ እየ ዝብለካ ዘለኹ። ኦፋይ! ኦፋ! ዋ! ወረ እንታይ ክገብር ኢኺ ደሊ ዘለኺ? እንታይ ግበሪ ኢኺ ባትኒ ዘለኺ? ኦፋ! ኣንታ ንዓይ ዎ ገለ ኣይትበለኒ ሓራይ። ዋ፣ ኣንቁርኒ፣ ኣንቁርኒ በል። ኣንታ ዝዝረብ ተለካ ተኩሶ እንዶ። ዋ፣ ኣንቲ ዝዝረብ ደኣ መሊኡ። ስቕ ዘብል እምበር ዝዝረብ እኮ ይሰኣኒ። ስቕ ዘብል እሞ ከኣሊ እንድዩ ዝኽእሎ፣ ንስኻ ግን ምዝራብ እምበር ምትግባር ኣይበዓልትን እዩ ዝኽእል። እዋ። እወ። በል ሕጂ ተዓዘቢ። ብዘረባ ደይኮነ ብተግባር ከርእየኪ እየ። ክትገብር። ደሓን ተዓዘብኒ። ኣታ ቅስበል። በጃኻ ቀስ በል መስሓቕ ጎረባብቲ ከይትገብረኒ። ጎረባብቲ እኮ ቀደም እዮም ስሒቖም ወዲኦም፣ ቀደም ስሒቖም ወዲኦም እዮም። ሓቅኻ፣ ዲኣ ኣነ እየ ምስአን ዝውዕል። ንስኻ ደኣ ንጎ ምስ ወጻኻ ለይቲ ኢኻ ትኣቱ። ክትፈልጥ፣ ምሽ ኣነ ንሶም ከማን ጋግዮምኻ። ክፈልጠኒ ከማን ይደሊ፣ ክፈልጠኒ ይደሊ። ኣታ ብቻኻ ቀስ በል፣ ሓደ ሰብ ከይተስምዓኒ። ኣብ ገዛኦም ኬድካ ተዛረብ፣ ይሰምዑና ኣለዉ ገዛኦም። ሚካል፣ መዓስ ኢኺ ብዛዕባ ነብስኺ ምሕሳብ ክትጅምሪ? እስኻ ሰብ ምስ ኮንካ። ዋ! እስኻ ሰብ ምስ ኮንካ። ኣነ ሕልፍ ሓሊፍክስ ካብ ሰብ ወጻኢ ኢኻ ትብሊ ኣለኺ? ካብ ገዝኡን ክብረቱን ዝረሓቐ ሰብ ርኢኻ ትፈልጥ? ዋው፣ እስኺ ደኣ የለኽን እኮ። ኣታ ቀስ በል ብቻኻ። መዓልቲ ወደይ መስሓቕ ጎረባብቲ ክገብረኒ እዩ እዚ። ናበይ ደኣ ኣልካ? ምስ ልዋም ኣብ ዝገበርኩሞ ፖድካስት ነተቕርቦ ዝነበርካ ሓሳባት ናብ ካልኦት ኣዋልድ ኣሕዋትና ከጠውይዎ ዝፈተኑ ሰባት ነይሮም። እወ፣ በዓል ቪቨይ ክትንክፋኣን ዝፈተና ሰባት ነይረን። በዓል ቪቩ ክወቕሰአን ገለገለ ዝፈተና ኣዋልድ ነይረን። So እዘን ኣዋልድ እዚአን ናይ ጥፍኣት ምዃነን ካብዚ ኢኻ ትፈልጥ። ቪቪያን ደኣ እሞ ጓል እንደ። ተረዲእካኒ? ንሉልን ንቪቪያንን ኣወዳዲርካ ክዛረብ ደሊኻስ፣ ቪቪያን ዝወደቐት ኮይና ተተሰሚዓትካስ፣ ንልዋም ዲኻ ሳፖርት ትገብራ፣ ንቪቪያን ኢኻ ተተስኣ? ድሕር ሓላይት ናይ ጓል ኮንካ። እያ፣ ትክክል። ንቪቪያን ደቂስካ እንድሕር ንልዋም ቴድሮስ እንድሕር ደኣ ሓፍ ከተብላ ፈቲንካ ግን፣ ናይ ብሓቂ ደጋፊት ናይ ጓል ዶ? ፌሚኒስት ዶ? ቪቪያን ተጋግያ ኣላ ኢልካ ድሕር ሓሲብካ ንቪቪያን ኢኻ ተተስኣ። ኣነ ከምኡ እየ ዝኣምን። እስከላ? ሓቲተያ ነይረ ቶሚ ሓወይ። ኮሊፈካ ደ? ሶሪ። ኖ፣ ኖ፣ ጽቡቕ ኣላ። ሓቲተያ ነይረ። ማለት ሲ፣ እዚ ኣብ ሜድያ ደውቀሰክን ዘሎ ንማእዚ ንገለ ንገለ ሲ የውቀሰን ነይሩና። ንቪቩ ደ ገለ ሲ ሓቲተያ ነይረ። ዝኾነት ካብዘን ደገፍቲ ናይ ኣዋልድ ኢና ኢለን ኣብ ሜድያ ዝዛረባ ዘለዋ ኣዋልድ ሲ ደው ኢላስ ንምንታይ ከምዚ ክትብል የላን ኢላ። እንታይ ኣምሲለ? ሕጂ ገሪምኒ። ኦኬ፣ እንታይ ደኣ እዩ እቲ ጉዳይ ደኣ? ኣበይ ደኣ እዩ ዘሎ እቲ ሓልዮት ናይ ደቂ ኣንስትዮ? ተጋግያ ተልካ እኮ ሜድያ ወፂኻ ዘይኮነስ ክትእርማ ዘለካ ስንዓ እዩ። ሲጀመር ኣነ ጌጋ ኣይተራእየንን እዩ እቲ ሓሳብ ቶሚ ሓወይ ክነግረካ። ካልእ ሓንቲ ጓል ከምኡ ክትፅሕፍ ርእያ ነይረ። እንታይ ኢላ? ኣቢ ንሉሊ ኣከዳድናኺ ጽቡቕ ኣይኮነን። እታ እሱ ዝፈትዋ ቪቪያን ግን ኣከዳድና ጥራይ ዘይኮነስ ኣወዳት ክትደሊ ትኸይድ ሰብ እያ። ሽዑስ ኣበይ እዩ ዘሎ ደኣ እቲ ሓልዮት ኣብ ደቂ ኣንስትዮ? ሓንቲ ጓል ኣውሪድካ ሓንቲ ጓል ከተደይብ ትፍትን። ወዲ ዶ ኮይና ትረአ እንትኸውን ቪቪያን ሕጂ? እንዴ? ከምኡ ትብሎ። ሕጂ ኣበይ እዩ ዘሎ እቲ ሓልዮት ደኣ? ማለት ናይ ብሓቂ ሙሉእ ከም ዘይኮነ ነቲ ንስኻ ትደልዮ ሓሳብ ዝመስል ዝድግፍ ሰብ ተሃልዩ ንዑ ላዕሊ ሰቕሎ። ጓል ይኹን ገለ ብዘየገድስ፣ ነወዳት ገለ ነዋልድ ሓልዮት ኣይኮነን እቲ ዕላማ፣ ባይ ዘ ወይ። ሓደ ክኸይድ ዝተደልየ ሓሳብ እዩ ዘሎ። ወይ ኣተሓሳስባ ወይ ክሰርቕ ዝተደልየ እዩ ዘሎ እምበር ሓልዮት ገለ ኣይኮነን። ዋ፣ እንታይ ገይረ እንዳ ኣሰን ደኣ ደይ ድማዕረ ተኾይነ እንተተጋግየን፣ ንምንታይ ከምዚ ትብላ ኣለኽን? ንስኽን እኮ ማዕረ ወዳት ትሰርሓ ኣለኽን። ማዕረ ገለ ኢልካሲ ደው ኢልካ ኢኻ ንዐን ትዛረብ። ንረኽበን ኢና ሎሚ ክትረኽበን ዘጸግም ኩነታት ገለስ ኣይኮነን። እንደገና ቶሚ ሓወይ፣ ኣው ዓንቶይ ኣልዒልናዮ ዝነበርናሲ፣ ኣነስ ሰብኣየይ ብኹሉ መሪሕ ከብለኒ ደሊ። እቲ ሓሳብ ኣንቶይ እንታይ ኢልና ኔርና? ብፍቓድካ ባርያ ምዃንሲ ኣሎ። ከምቲ ንሰን ሰብኣየን ከምኡ ክኾነለን ዘይደልያ ዘለዋ፣ እዛ ናትና ሓፍትና ሰብኣያ ክኾን ምድላያ ድሌታ እዩ። መሰላ እዩ። መሰላ እዩ። ስለዚ ሓሳብ ብሓሳብ ትብል ዝነበርካሲ ነተን እምነት ዘለወን ሓሳብ ዘለወን ኣዋልድ ከተዋርድ እንዳፈተንካ ገለ ገለ ገለስ ክሪኦ ቀንየ እቲ ኩነታት ባይዞ ሽዑ ቀነ ገለስ ኦኬ ኢለ በቃ። ሓንቲ ከቢዳ ደላ እንታይ መሲልካ? ደቂ ተባዕትዮ ብዝግባእ ኣብቲ ሜድያ ተዛረብቲ ይኮኑን። እተን ኣዋልድ እዘን ከምዚ ንብለን ዘለና ዓይነት ኣዋልድ ከዓ ባራ ዓቢ ኩነታት ኮይነን ገለ ጭራሽ ሽዑስ እቲ ፅቡቕ ዘረባ ናይ በዓል ቢቡ ገለስ ጌጋ ኮይኑ ክሳዕ ዝስምዓካ ገብራ ጌጋ እዩ ድመስል ክትሪኦ ከለካ ገለስ ጌጋ እዩ። የእምነካ እዩ። የእምነካ። ብደገ ኮንካ ትርኢ ከለካ። ሽዑ እንታይ ትብል ከዓ መሊስካ ከዓ ንቢቡ ከዓ ከም ጓል እስከ ንኣብነት ትሪኣ ብቐረባ እሳ ፌሚኒስት እየ ትብለና ደስ ምበለና። ኣብ ኣዋልድ ዘለዋ ፍቕሪ ሓልዮት ገለ ቢቡ ከም ተትብለኒስ ደስ ምበለና። ብጣዕሚ። ስቕ ኢልካ ወድኻ ጓልካ ፍትው ተብላ ዓይነት ሰብ ገለ ምሻላ ልባ ገለሲ። ብጣዕሚ። ማንም ሰብ እዩ ገርሂ ኣምሽ ከምዚ ኣምሽ ዝብለካ ሲ ጻዕዳ። ባይዘወይ ክስታይ በቃ ሰብሲ ኣፉ ምስ ከፈተስ እንታይ ኣሎ ውሽጡ ስትርኢ ኢኻ። ሕጂ እቲ ምስ ኣዋልድ ዘለዋ ፍቕሪ እቲ ገለ ምስ ርኢኻስ እሳ ከምኡ እየ ተትብለን ደስ ምበለኒ። በዓል ክንደይ እንታይ ክትሓለኒ ገለ ስለ እንታይ ሒዛትልና ትኸይድ ነተን ኣዋልድካ ንፈልጥ። ስለ ንርኢ ገለ ሕጅስ ከም ይጋማጠለካ። ሽዑስ ኦኬ እቲ ዝኸይድ ዘሎ ምንቅስቃስ ገለሲ ሓልዮት ወይ ፍቕሪ ናይ ደቂ ኣንስትዮ ገለስ ኣይኮነን። ገለ ክኸይድ ዝተደለየ ሓሳብ ጥራይ ዘሎ ብልሽው ዝኾነ ሓሳብ እዚ ክስታይ። ኣነ ኣብ ዓራት ፈዛዝ ወይ ድንዙዝ ህኩይ ወዲ ገለ ኣይፈቱን እየ። ተረዲእካ ምሽ? ነጠፍጠፍ ዝብል እየ ትፈቱ። ኣብዚ ከመይ ኢኻ ትዕግብ ዲኻ ወላ? ስጋዕ ሕጂ እኳ ከምዚ ትብልዮ ዘለኺ ስጋዕ ሕጂ ይፈተናዮ፣ ግን እንተረኸብና ንዓና ዝመስል ዲና መፂና ኣብዚ። እወ። ኣነ እኳ ሓይለይ ኣብ ዓራት ከምዚ ምዝንጋዕ ኮፍ ኢልካ ናይ ቁርሲ መደባት ምብላዕ ገለ ተዘይኮይኑ ኣብ ከምኡ የድምዕ ኢለ ብዙሕ ሓሲበ ኣይፈልጥን እየ። እስከ እንተረኸብና ኢልካኒ እሞ ንጥፍቲ ተረኺብካ ትነጥፍ፣ ፈዛዝ ተኾይና ከዓ ትፈዝዝ ማለት ድዩ? ኖ፣ ኖ፣ ንጥፍቲ ተረኺብካ ደኣ እቲ ናትካ ፍዝዝ ምባል ትሽፍነልካ። ሞት፣ እዋእ። ተለይ ነጢፋኻ? እዋእ፣ ክልቴኻ ፈዚዝካ ማለት እዩ። ኦሮማይ፣ እታ ናይ ቁርሲ መደብ ጥራይ ኢኻ ተካይዶ። እወ፣ ግን ኣብዚኣ ሕጂ እስከ ቁሩብ ሓሳብ ናተይ ከኣ ክህብ እስከ። ከምዚ እቲ ሕቶ ብንጹር እያ ከማን ኣስፊራቶ ዘላ። ፈዛዝ፣ ህኩይ፣ ድንዙዝ ዝኾነ ሰብሲ ወይ ሰብኣይሲ ኣይፈቱን እያ ትብል ኣላ። ሕጂ በቲ ሓደ ወገን ክትሪኦ ከለኻ፣ ወዲ ተባዕታይ ነቲ ዕግበት ናይ ጓል ኣንስተይቲስ ከማልኣላ ክኽእል ኣለዎ። ጓል ኣንስተይቲ ከኣ ብምልኣት ልቢ ኣስተማቒራ ወይ ፈትያ ከኣስ ክትጓዓዝ ኣለዋ። እሱ ስምዒታ ክርድኣላ ክኽእል ኣለዎ፣ እሳ ከኣ ክትርድኣሉ ኣለዋ እንድዩ። ሕጂሲ ከመይ ደኣሉ እሞ ክኸውን ደኣ እሞ? ኣነ እኳ ከምዚ ዝርድእኒ ዘሎ ሃይለ፣ ከምዚ እሳ ትብሎ ዘላ ኮይኑ ዋላ ጠቕሊልካ ዕግበት ደለዋ ኮይኑ ይስምዐኒ ዘሎ። ምክንያቱ ትዛረቦ ደላስ ማራ እዩ፣ በቃ በቃ ዕረፍቲ የብሉን ማለት እዩ፣ እቲ ንዓ ክቐርባ ዘለዎ ሰብ። ትርድአና? ሕጂ ማዕረ ክንድዚ እንድሕር ተሃንዲና ኣይትረክብን እያ። መጻምድታ እውን ኣይትረክብን እያ። እምቧ። እዚ ዝዛረቦ ደላ ሙሉእ መዓልቲ ደቂሱ ዝውዕል ዝበልዕ ዝሰቲ ጥራይ ክኾን ኣለዎ። ሕጂ እስኻ ከምዚ ዓንቶይ ዝገለጽክዮ ኮፍር ኣለዎ ምሳይ ክውዕል ኣለዎ ገለ ትብለላ ሲ ስእኒ እያ፣ ኣይትረኽብን እያ። ደቂሱ ከሎ ክርቢት ገይራ ክተቃጽሎ ሓሲባ ነይራ ላምባዲና። ዳዊት የዋህ እዩ። ካብ ባህርያቱ መስተ እዩ ነይርዎ፣ ይሰቲ፣ ሰታይ ነይሩ። ካብ ዝገርመካ ከማን ኣብ እንዳ ቴስዓ ዝበሃል ሰፈር ኣብ ዕዳጋ ዓርቢ ኮይኑ፣ ንሱ እውን ዝዓበናሉ ቦታ ስለ ዝኾነ፣ ሰኺሩ እንዳመጸ ናይት ክለብ ዋርሳይ ይሓድር፣ ኣብ ኩሉ ሓድር፣ ሰኺሩ ምስ መጸ፣ ተኸኽ ምስ ኣበላ፣ ኣጋጣሚ ኮይና ሰበይቱ ሓደ ግዜ ደቂሱ ከሎ ክርቢት ገይራ ክተቃጽሎ ሓሲባ ነይራ ላምባዲና። እወ። ማለት ክፍኣት ሃልይዎ ኣይኮነን፣ መስተ ጥራይ፣ ናይ መስተ እዩ ነይሩ እምበር የዋህ። ዓበይቲ ኣለዋ ዘዕበያና፣ ውላድ ዘይብለን መኻናት፣ ሰብ ከይረኣዮ ኣብ ድሮ በዓላት መጺኡ ንኹለን ገይሩ ዝኸይድ፣ መተዓቢቱ ዝፈልጥ፣ ወሲዱ ንዑና ኢሉ ብሓፈሻ ንኹሉ ዝጋብዝ፣ እቲ ጽቡቕ ተግባር ናቱ ኸኣ ስጋዕ ሕጂ ኣብ ጽቡቕ ደረጃ በጺሑ ኣሎ ማለት እዩ። ብጣዕሚ እዩ ዝገርም። እንታይ መስለካ? ሰብ ክረአ እየ ዝብል እንድሕር ኮይኑ፣ ኩሉ ሻዕ ኣብ ቃል ኪዳን ዘለዎ ኣረኣእያ ድኹም እዩ። ቃል ኪዳን ካብ ምርኣይ ተሓቋቒፍካ፣ ተኸባቢርካ፣ ኣዴኻ ኮይና፣ ሓፍትኻ ኮይና፣ ሰበይትኻ ኮይና ክትነብር እምነት እንድሕር ኣለካ፣ ወላ ኣብ ክሽኖ ሓደ በጊዕ ሓሪድካ ትምርዖ። በርከ ትርጉማ እሳ እያ። ብሽኮቲ ጌርካ ኸ? እወ፣ ብሽኮቲ ጌርካ። እወ። ግን ርእይኒ እንድሕር ኣላታ፣ ቅድሚ እታ ቃል ኪዳን ርእይኒ እንድሕር ኣትያታ፣ እታ ቃል ኪዳን ዋጋ የብላን ማለት እዩ። የብላን። ቃል ኪዳን ከቢድ እዩ። ቃል ኪዳን ማለት ሓውካ ክኾነካ፣ ሓደ ኣካል ክትከውን፣ ክትወሃሃድ ከሎ፣ ኖ፣ በዓል እከለ ዘይረአየኒ እንተኾይኑ፣ ምሽ ገሌን ኣለዋ ሕጂ፣ ንምሳሌ ገሌን ደቂ ኣንስትዮ እንታይ ይብላኻ? ንቡር ትፍትኒ። ከባድ ዘረባ እኮ እያ። ዋላ ትገድፍዮ ማለት እኮ እዩ። ዋ፣ እዚ ቀሊል ዘረባ ከይመስለካ። ስድራ ቤታዊ ዘረባ እዚኣ ክትጠፍእ ኣለዋ። ንቡር ክትፍትን ማለት እዩ። ንቡር ትፍትኒ፣ ተኾነ ኾነ፣ እንተዘይኮነ ባዕሉ ፈልጥ። ተቐዶ ቐዶ። እወ፣ ተቐዶ ቐዶ፣ ዕንጣጦ እዩ። ግን እዛ ጓለይ መደቀሲኺ ይግበሮ። እዛ ጓለይ ካልኣይኪ ይኹን። መባልይትኺ። እወ፣ መባልይትኺ ይኹን ትብል ቃል ኪዳን ትኣምን እያ። ደሓን ንቡር ትፍትን። ወላ ንዓ ተረድእ ኣላ። ሓፍ ኮፍ ተይሉስ ኪድ ማለት እኮ እዩ። ጥራይ ሜሎ ተሰኣሊ፣ ገለ ሜሎታት፣ ገለ መዘከርታ ተመርዕያ ነይራ ጓለይ። ከምኡ ዘራርባ ዘለዎም ንሳቶም ኣብ ቃል ኪዳኖም ድኹማት ኮይኖም ይረኣዩኒ።